ኦሪት ዘፍጥረት ምዕራፍ 2 ቁጽሪ 1። ከምኡ ሰማይን ምድርን ኩሉ ሰራዊቶምን ተፈጸሙ። ኣምላኽ ከኣ ነቲ ዝገበሮ ግብሩ በታ ሳብዐይቲ መዓልቲ ፈጸሞ። ብሳብዐይቲ መዓልቲ ድማ ካብቲ ዝገበሮ ኩሉ ግብሩ ዓረፈ። ኣምላኽ ከኣ ካብቲ ዝፈጠሮን ዝገበሮን ኩሉ ግብሩ ብኣኣ ስለ ዝዓረፈ፣ ነታ ሳብዐይቲ መዓልቲ ባረኻን ቀደሳን። ኣዳምን ሄዋንን። ቁጽሪ 4። በታ እግዚኣብሔር ኣምላኽ ምድርን ሰማይን ዝፈጠረላ መዓልቲ ምስ ተፈጠሩ ወለዶ ሰማይን ምድርን እዚ እዩ። እግዚኣብሔር ኣምላኽ ኣብ ምድሪ ገና ኣየዝነበን ነበረ፣ ንምድሪ ዝዓዩ ሰብ እውን ኣይነበረን እሞ፣ ገና ገለ ኦም መሮር ኣይነበረን፣ ሳዕሪ መሮር ከኣ ሓንቲ እኳ ኣይበቖለትን ነበረት። ግናኸ ንኹሉን ዝባን ምድሪ ዘስቲ ግመ ካብ ምድሪ ይወጽእ ነበረ። እግዚኣብሔር ኣምላኽ ከኣ ንሰብ ካብ ሓመድ ምድሪ ገበሮ፣ ኣብ ኣፍንጭኡ ድማ ትንፋስ ህይወት ኡፍ በለሉ እሞ፣ እቲ ሰብ ህያው ነፍሲ ኾነ። ቁጽሪ 8። እግዚኣብሔር ኣምላኽ ከኣ ኣብ ኤደን ብሸነኽ ምብራቕ ገነት ተኸለ፣ ነቲ ዝገበሮ ሰብ ድማ ኣብኣ ኣንበሮ። እግዚኣብሔር ኣምላኽ ከኣ ምርኣዩ ዘብህግ፣ ምብላዑ ዝጥዕም ኩሉ ኦም ኣብ ምድሪ ኣብቆለ። ኣብ ማእከል ገነት ከኣ ኦም ህይወት፣ እታ ጽቡቕን ክፉእን እተፍልጥ ኦም ድማ፣ ንገነት ዘስቲ ሩባ ከኣ ካብ ኤደን ይውሕዝ ነበረ። ካብኡ ድማ እተፈላለዩ ኣርባዕተ ጨንፈር ኮነ። ስም እቲ ሓደ ፒሶን እዩ፣ ንሱ ነታ ወርቂ ዘለዋ ኩላ ምድሪ ሓዊላ ይኸብብ። ወርቂ እታ ምድሪ እቲኣ ድማ ጽቡቕ እዩ፣ ኣብኡ ብዶላህን ክቡር ዕንቁን ኣሎ። ስም እቲ ካልኣይ ሩባ ድማ ጊሆን እዩ፣ ንሱ ንኹላ ምድሪ ኩሽ ይዞራ። ስም እቲ ሳልሳይ ሩባ ኸኣ ሂድቄል እዩ፣ ንሱ ድማ ብቕድሚ ኣሶር ኣቢሉ ዝኸይድ እዩ። እቲ ራብዓይ ሩባ ድማ ኤፍራጥስ እዩ። ቁጽሪ 15። እግዚኣብሔር ኣምላኽ ከኣ ንሰብ ወሲዱ ክዓያን ክሕልዋን ኣብ ገነት ኤደን ኣቐመጦ። እግዚኣብሔር ኣምላኽ ድማ ንሰብ፣ ካብ ኩሉ ኦም ገነት ከም ዝደለኻ ብላዕ፣ ካብታ ጽቡቕን ክፉእን እተፍልጥ ኦም ግና ካብኣ ምስ ትበልዕ መዓልትስ ሞት ክትመውት ኢኻ እሞ ካብኣ ኣይትብላዕ ኢሉ ኣዘዞ። እግዚኣብሔር ኣምላኽ ከኣ ሰብኣይ በይኑ ክኸውን ጽቡቕ ኣይኮነን፣ ንእኡ ትበቅዕ ደጋፊት ክገብረሉ እየ በለ። ቁጽሪ 19። እግዚኣብሔር ኣምላኽ ድማ ንኹሉ ኣራዊት መሮርን ንኹለን ኣዕዋፍ ሰማይን ካብ ምድሪ ገበረ። እንታይ ከም ዝሰምየን ምእንቲ ክርኢ ከኣ ናብ ሰብ ኣምጽአን። ነቲ ህያው ነፍሲ ዘሎ ኩሉ እቲ ሰብ ከም ዘውጽኣሉ ስሙ ንሱ ኾነ። ሰብ ድማ ንኹሉ እንስሳን ንኣዕዋፍ ሰማይን ንኣራዊት መሮርን ሰስሙ ሃቦ። ንሰብ ግና ንእኡ እትበቅዕ ደጋፊት ኣይተረኽበትን። እግዚኣብሔር ኣምላኽ ከኣ ነቲ ሰብኣይ ከቢድ ድቃስ ኣውደቐሉ፣ ደቀሰ ድማ። ካብ መሰንገሊኡ ኸኣ ሓንቲ ወሰደ፣ ኣብ ስፍራኣ ድማ ስጋ መልኣ። እግዚኣብሔር ኣምላኽ ድማ ነታ ካብ ሰብኣይ ዝወሰዳ መሰንገለ ሰበይቱ ገይሩ ሰርሓ እሞ ናብቲ ሰብኣይ ኣምጽኣ። እቲ ሰብኣይ ከኣ፣ እዚኣ ዓጽሚ ካብ ኣዕጽምተይ፣ ስጋ ኸኣ ካብ ስጋይ እያ፣ ካብ ሰብኣይ ተወሲዳ እያ እሞ ሰበይቲ ትበሃል በለ። ስለዚ ሰብኣይ ኣቦኡን ኣዲኡን ይሓድግ፣ ምስ ሰበይቱ ኸኣ ይጠብቕ፣ ሓደ ስጋ ድማ ይኾኑ። እቲ ሰብኣይን ሰበይቱን ድማ ክልቲኦም ጥራዮም ነበሩ፣ ኣይሓንኩን ከኣ ነበሩ።